መዓስ ደኣሉ እሞ ክርህወኒ። ኣብ ሓቀኛ ዛንታ ዝተመርኮሰ ጽሑፍ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ መበል 22 ክፋል ዛንታ መዓስ ደኣሉ እሞ ክርህወኒ፣ ልዋም ክትሃድም ፈቲና፣ ግን ከኣ ከም ዝተታሕዘት፣ ኣሕዋት ልዋም ንሕድሕዶም ጽቡቕ ከም ዝተረዳድኡ፣ ሮቤልን ሰላምን ንኣዲስ ኣበባ ክመጹ ከም ዝወድኡ፣ ናሆም ሰልዲ ከም ዘይብሉ ንወዲ ገዝኡ ምስ ኣዕለሎ፣ ወዲ ገዝኡ ሰልዲ ከም ዝሃቦ፣ ኣብ ጎረቤቶም ዝነበረት ጓል ክዛረቡ ሰሚዓቶም መጺኣ ሰልዲ ከም ዝወሰኸትሉን፣ ኣብ መወዳእታ ሰሎሙን ንልዋም ኣብ ድሕሪት ኣሲርዋ ንቕድሚት እናሓለፈ፣ ሃኒባል ዝለኣኾም ሰባት ከም ዝረኣይዎን ዝፈልጥዎ ከም ዝጸንሑን ተዓዚብና ነይርና። መበል 23 ክፋል እንታይ ሒዝልና ኣሎ? እስከ ሓቢርና ንከታተል። ሰሎሙን በቲ ናይታ መንኪና መብራህቲ ዓይኑ ተወጊኡ ብጥርጣረ ዓይኑ ኣጨንቲሉ ይሪኦም ነይሩ። ኣውቲስታ ናይታ ጸላም ላንድ ክሩዘር ግን ቀልጢፉ መብራህቲ ኣሕጸሮ። ሰሎሙን ነታ ማዕጾ ክትከፍት ሰዲድዋ ዝነበረ ኢዱ ቀልጢፉ ኣይመለሳን። ገጹን ኣቓልቦኡን ግን ምሉእ ብምሉእ ናብታ መንኪና እዩ ነይሩ። እቲ ናይ ሰሎሙን ኣውቲስታ እውን ነታ መንኪና ብጥርጣረ ይርእይዋ። ማቴዎስ ዝተባህለ ካብቶም ሰብ ጸላም ላንድ ክሩዘር ማዕጾ ከፊቱ ወሪዱ ናብ ሰሎሙን ቀረበ። ኩሎም እውን ማዕጾ ከፊቶም ሰዓብዎ። ልዋም ኣብታ ዝነበረታ ኮይና ድምጺ ትሰምዕ ነይራ። ንኽትድሕን ገለ ተስፋ ብልጭ በላ። እቲ ኣውቲስታ ግን ተቐዳዲሙ ነገር ከም ዝተረረ ስለ ዝተረድኦ፣ ተሪር ችሮቶ ካብ ሳንዱቕ ኣውጺኡ፣ ድምጺ መታን ከይትገብር ኣብ ኣፋ ለጠፈላ። ፈሪሑ ስለ ዝነበረ ግን ካብታ መንኪና ኣይወረደን። መሊሱ ሃንደበት ሕማቕ ሓሳብ መጾ። ንሰሎሙን ጠሊሙ ነታ መንኪና ኣንሂሩ ክሃድም። በቲ ሓደ ካብቲ ሓደጋ መጺኒ ኢሉ ዝጠርጠሮ ኣጋጣሚ ይሃድም። በቲ ሓደ ድማ ጽብቕቲ ጓል ይኸስብ። ስለዚ ኣብ መወዳእታ ውሳነ በጺሑ መንኪና ከተስእ ተዳለወ። ናሆም ክሳብ መሬት ዝወግሓሉ ኣብታ መካፍልቲ ሽግሩ ዝኾነት ዲያርኡ ክሕንጥጥ ጀመረ። ኣንቲ ዲያረይ፣ ኣነስ እንታይ ይበሃል? ነቲ ዛዚመ እናበልኩ ካልእ ጸገም ይመጸኒ። ተጻጊመ እናበልኩ ድማ ገለ ፍታሕ ይረክብ። ብርግጽ ፈጣሪ ምሳይ ኣሎ። ልዋመይ ካብ ጎነይ ምፍላያ ንዓይ በሰላ እዩ። ሓንትን ብልጽትን ሰበይ ንሳ እያ። ንዓይ ኢለ እየ ዝነብር። ብዘይካኣ ምንባረይ ትርጉም ኣልቦ እዩ። ክረኽባ ኣለኒ ዲያረይ። ትፈልጢ ኢኺ፣ ንዓኣ ምስ ረኸብኩ እየ ቅሳነት ጥዒመያ። ንዓኣ ተስኢነ ዝኾነ ድማ ክግምቶ ከማን ኣይደልን እየ። ኦ ፈጣሪ፣ ኣብ ጎነይ ኔርካን ኣለኻን እሞ፣ ነዛ መቑንነይን ደራዚት ንብዓተይን ዝኾነት ፍጥርትኻስ ጽላል ኩና። ዲያረይ፣ ንፈበን ክገድፋ እየ። ተስኢናትኒ ትኾኖ ይርድኣኒ እዩ። ግን ናተይ ከቢድ መከራ ከለኒ ንፌበን ዝገብረላ መስዋእቲ የብለይን። ሓንቲ ዓቕመይ ሞራል ምሃብ እያ ነይራ። ንርእሰይ ሞራለይ ባይታ ዘቢጡ ከሎ ግን ሞራል ክህባ ኣይክእልን እየ። ከይነገርክዋ ምኻደይ ሕማቕ ክስምዓ እዩ። ንልዋመይ ረኺበ ተመሊሰ ሓዊ ይኾና ይኸውን። ኣብ መንቆርቁሮ ሓሳብ እዩ ነይሩ። በቲ ሓደ ንልዋም ከም ዝስእና ይእመን፣ በቲ ሓደ ድማ ረኺብዋስ ነታ ውጽዕቲ ፌበን ኣሕዋት ክኾንዋ ይምነ። ዲያርኡ ዓጺፉ ኣቐመጣ። ጉዳይ ፌበን ድቃስ ይኸሊእዎ። ንሳ እውን ልዕሊኡ ኣብ ህይወት ዝተበደለት ፍጥርቲ እያ። ገዲፍዋ ምስ ከደ ፈጺማ ተስፋ ከም ትቖርጽ ይርድኦ ነይሩ። ግን ንፈለማ ግዜ ንዘፍቅራ ክብል ክጭክን ወሰነ። ማቴዎስ ናብ ሰሎሙን ቀሪቡ፣ "ኣታ ካሕሳይ ዓርከይ፣ እንታይ ደኣ ትገብር ኣለኻ ብጸልማት ምድሪ?" ኢዱ ሰዲዱ ሰላምታ ተለዋወጡ። ካሕሳይ ፈለማ ኣየለለዮን ነይሩ። ድሓር ግን ጽቡቕ ገይሩ እዩ ሰላምታ ለጊስሉ። ንዓናይ በል፣ ኣብቲ ድማ በዓል ቶማስ ኣለዉ፣ ሰላም በሎም። ናብቶም ኣብታ መንኪና ወሪዶም ተጸጊዖም ደው ኢሎም ዝነበሩ ኣዕሩኽቱ ወሰዶ። ኣውቲስታ ናይ ሰሎሙን ሰላም ክበሃሃሉ ምስ ረኣዮም ጉዳይ ከም ዝደሓነት እኮ እንተረጋገጸ፣ ነታ ሃንደበት ዝመጸቶ ሰይጣናዊት ሓሳብ ግን ብኸመይ ይቕጽላ ፕላን ከውጽእ ጀመረ። ልዋም ኣብቲ ዝነበረቶ ኮይና ካሕሳይ ኢሎም ክጽውዕዎ ትሰምዕ ነይራ። ሰሎሙን ሽሙ ቀይሩ ከም ዝነገራያ ኣስተውዒላ። ምናልባት ነቲ ናታ ወጽዓ ሪኦም ተደሓንዋያ ድምጺ ክተስምዕ ትቃለስ ነይራ። ክተስምዕ ግን ኣይከኣለትን። ሓንቲ ዓባይ መንኪና ብልዕሊኦም ክትመጽእ ስለ ዝረኣይዋ፣ ነታ ኣብ ማእከል ጽርግያ ዝነበረት ላንድ ክሩዘር ናብቲ ሓደ ጽርግያ ጸጊዖም ኣብ ጥቓኣ ኮይኖም ከዕልሉ ጀመሩ። ንሰሎሙን ገለ ተኾነሎም ኢሎም እቲ ፍጻመ ነገርዎ። ከምዛ ዘይፈለጠ ማዕሪኦም እዩ ሓዚኑ። በቲ ኣጋጣሚ ግን ተገረመ። ብኸመይ ይሓቱኒ ኣለዉ ኢሉ እዩ ኣብ ጥርጣረ ኣትዩ። ኣውቲስታ ናይ ሰሎሙን ካብኡ ቁሩብ ማሕዲጎም ከም ዝነበሩ ምስ ረኣዮም፣ ነታ ዕድል ክጥቀመላ መንኪና ተሲኡ ከም ሕሱም ተወንጨፈ። ሰሎሙን መንኪና ክትበርር ምስ ረኣያ ኣብ ዝነበሮ ቦታ እዩ ፈዚዙ ደው ኢሉ። ኣብ መጀመርታ ጋን ስለ ዝኾኖ ፈዚዙ ጠሚትዋ። ድሓር ግን ናብ ሸበድበድ ኣተወ። ዋላ ንሶም እዮም ተገሪሞም። እንታይ ደኣ ገዲፉካ ከይዱ? ኢሎም ሓተትዎ። ናህሪ ናይታ መንኪና ካብ ዓቐን ንላዕሊ እዩ ነይሩ። ሰሎሙን እንታይ ኢሉ ይዛረብ እዩ ጠፊእዎ። መንኪና ኣበጊሶም ደድሕሪኦም ጎዮም ምስቲ ዝነበሮ ናህሪ ከርክብዎ ከም ዘይክእሉ ይፈልጥ እዩ። ምናልባት ግን ናይቶም ሰባት መንኪና ሞዴል ስለ ዝነበረት ከርክብዎ ይኽእሉ እዮም ኢሉ እዩ ሓሲቡ። መሊሱ ድማ ተርኪቦሞ ጉዳይ ልዋም የተሓሳስቦ። እቶም ሰባት የዕሩኽቲ እዮም። በቲ ዝነገርዎ እታ ትድለ ዘላ ሰብ ልዋም ምዃና ምሉእ ብምሉእ ኣረጋጊጹ እዩ። ስለዚ ሓንቲ ዝነበረቶ ኣማራጺ ክምለስ ኢልዎም ስቕ ምባል እያ። ብኸምዚ ክሓስብ ነዊሕ ጸንሐ። እቶም ኣወዳት ደጋጊሞም ሓተትዎ። ደሓን ክምለሰኒ ኢሉ ወታእታእ እናበለ ተዛረቦም። በል ካሕሱ ዓርኪ፣ ዝኾነ ተሰሚዕካ ደውለልና። ንሕና ክንቅጽል፣ ንስኻ ተጸበዮ። ዶስ ክነጻብየካ? እቲ ፈለማ ሰላም ዝበሎ ማቴዎስ ዝተባህለ ሓቲትዎ። ሰሎሙን ከይተረድኦ፣ ኖ፣ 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 ደሓን፣ ደሓን፣ ንስኹም መንኪና ተሰቐሉ፣ የጋጥመልኩም ድማ። ነብሱ ብፍርሒ ተሸቑሪሩ እዩ ዝዛረቦም ነይሩ። ናብታ መኪና ምስ ተሰቕሉ፣ ንሱ ኣብቲ ወሰን ጽርግያ ኮፍ በለ። መሬት ክወግሕ ቀሪቡ ስለ ዝነበረ፣ በይኑ ምትራፉ ኣየፍርሖን። ኣውቲስትኡ ካብቶም ሰባት ክሃድም ኢሉ ዶ ከምኡ ገይሩ ይኸውን? ኣብ ግምት እዩ ነይሩ። መሬት ምሉእ ብምሉእ ወጊሑ፣ መኪንኡ ግን ኣይተመልሰቶን። ጥልመት ኣውቲስትኡ ምውሓጥ ኣበዮ። ኣብቲ ገምገም ሩባ ኮይኑ ብሕርቃን ርእሱ ነጽነጸ። ሽጋራ ካብ ጅብኡ ኣውጺኡ ወሊዑ ምስ ትኪ ተቓለሰ። ምስቲ ኣውቲስታ ብዙሕ ኣይፋለጡን እዮም። ሮቤል ምስ ነገሮ እዩ ንረብሖኦም ተላልዮም። ኣበይ ኣድራሽኡ እውን ዝፈልጦ ኣይነበሮን። እተን 10,000 ንልዋም ዝተሓስባ ካልእ ንብረትን ዝሓዘት ቦርስኡ እውን ኣብ መንኪና እያ ነይራ። ነኾም መሬት ምስ ወግሓሉ ቦርስኡ ተሸኪሙ ተበገሰ። ወዲ ገዝኡን ጎረቤቱን የፋንውዎ ነይሮም። ፌበን ኣንጊሃ ተሲኣ ናብ እንዳ ነሆም ገዛ ከደት። ነሆም ክገይሽ ንጽርግያ ከም ዝኸደ ምስ ነገርዋ፣ ብዘይ ልባ ናብቲ ጽርግያ ጎየየት። ክተርክቦ ግን ኣይከኣለትን። ኣብ ጥቕኡ ምስ በጽሐት እያ መንኪና መጺኣቶ። ብማዕዶ ክትጎይ ስለ ዝረኣያ፣ ኣእዳዉ ንላዕሊ ሓፍ ኣቢሉ ቻው ኢልዋ ተበገሰ። ፌበን መንኪና ክትብገስ ምስ ረኣየታ፣ ኣብራኻ ወለል ኢልዋ ኣብ መሬት ኣሳፊሓ ኮፍ በለት። ንብዓታ ድሮ ክዛርያ ጀመራ። ነሆም ንወዲ ገዝኡ ሓደራ ኢልዎ እዩ ደይቡ። ወዲ ገዝኡ እውን ናብኣ ጎይዩ ከይዱ ኣተሲኡ ንገዝኣ ሒዝዋ ከደ። ልዋም በቲ ፍጻመ ትግረም እያ ነይራ። ናህሪ ናይታ መንኪና ሪኣ እሞ ድማ ሰሎሙን ስለ ዘይነበረ፣ ካብቶም ከድሕንዋ ተስፋ ዘንበረትሎም ድምጾም ጥራይ ዝሰምዐቶም ሰባት ሒዝዋ ይሃድም ከም ዘሎ እያ ገሚታ። ንሱ ግን ካልእ ስስዐ እዩ ዘህድሞ ነይሩ። ቴሌፎን ናይ ልዋም ክትድውል ምስ ረኣያ፣ ብእግሩ ነታ ሞባይል ስሒቡ ጨፍሊቑ ሰበራ። ኣብ ኣዲስ ኣበባ ናቱ ገዛ ነይርዎ እዩ። ናብቲ ናቱ ገዛ ግን ክወስዳ ኣይመረጸን። ምኽንያቱ ብዙሓት ተኻረይቲ ስለ ዘለውዎ ከይፍለጥ ሰግአ። ናብ ሓደ ዓርኩ ደዊሉ ብዛዕባ እቲ ጉዳይ ኣዘራረቦ። ብኣምሓርኛ ይዛረብ ስለ ዝነበረ ግን ልዋም እንታይ ይብሉ ኣለዉ ኣይተረድኣን። ኣዲስ ኣበባ ከይኣተኻ ሰንዳፋ ዝበሃል ቦታ ከም ዘሎ፣ ኣብኡ ገዛ ከም ዘሎን ነገሮ። ኣውቲስታ ነቲ ዓርኩ ኣብኡ ተዳልዩ ክጸንሖ ነጊሩ፣ መኪና ፍጥነት ወሲኹ ተጓዕዘ። ናሆም ኣብ ሽረ ምስ በጽሐ፣ ሰላም ባስ ዝበሃላ ከም ዘለዋ፣ ሓንቲ ለይቲ ኣብ መንገዲ ሓዲረን ብቐጥታ ኣዲስ ኣበባ ከም ዝኣትዋ፣ ብድሮ ቆሪጹ ከም ዝሓድርን ምስ ነገርዎ ብስክፍታ ተበልዐ። ክልተ ለይቲ ኣብ መንገዲ ምሕዳሩ ኣይተዋሕጠሉን። ዝነበሮ ሰልዲ ከይውድኣ ስግኣት ሓደሮ። ድሕሪ ናይ ፌበን ምሕማማ ብዙሕ ምግቢ ኣይረኸበን። ልዋም ምስ ተፈለየቶ እውን ጠሪሹ ምግቢ ኣብይዎ እዩ። ኣብ ገዝኡ እውን በሊዑ ስለ ዘይተበገሰ ጥሜት ተሰምዖ። ክበልዕ ደለየ። እተን ገንዘብ ከይውድኣ ፈሪሑ፣ ኦሮማይ፣ ኣብቲ ናይ ሰዓት 4 ይበልዕ ምሽ? ኣብኡ ከለኹ ቁርሰይ ምሳይ ድራረይ የጠቓልል ኢሉ ሆቴል ክሕዝ ዘወር በለ። እቲ ሆቴላት ዋግኡ ደሓን እኳ እንተኾነ፣ ንሱ ግን ሰልዱ ክዕቅብ ካልእ ዝሓሰረ እንተረኸበ ኣብ ብዙሕ ቦታታት ዜሩ ሓተተ። መሊሱ ኣብ ኣዲስ ኣበባ ምስ ኣተወ ገንዘብ ከድልዮ ምዃኑ ዘኪሩ፣ ካብ ኣብ ሆቴል ዝሓድር ኣብ ሓደ ጎደና ተጸጊዑ ክሓድር ወሰነ። ንምሸት መሕደሪ ትኾኖ ውሕስቲ ቦታ ክደሊ ወዓለ። ኣብ መወዳእታ ግን ኣብቲ እንዳ ኣውቶቡስ ምስቶም ኣብኡ ዝሰርሑ ተጸጊዑ ክሓድር ውዱእ ሓሳብ ኣምጸአ። ብ50 ብር ተኸናኺኑ ብምጥቕላል ካብ ቁርሱ ክሳብ ድራሩ በሊዑ ናብታ መደቀሲተይ ዝበላ ጸግዒ መንደቕ ከይዱ ኮፍ ኢሉ ክሳብ ዝመሰሉ ተጸበየ። እቶም ኣብቲ ተርሚናል ዝሰርሑ ሰባት ጋሻ ምዃኑ ቀልጢፎም የማለልዮሞ። ተኣኻኺቦም ናብኡ እናጠመቱ ንምሸት ዝገብርዎ ተዘራረቡ። ንልዋም ሒዝዋ ዝነበረ ኣውቲስታ ኣብቲ ምስ ዓርኩ ዝተባህልዎ ገዛ ኮፍ ኢሎም እዮም ዝዘራረቡ ነይሮም። ንልዋም ኣብ መደቀሲ ክፍሊ ዓጺዋ። ልዋም ናብቲ ፍኒስትራ ጠሚታ ገለ መህደሚ ዝኾና መንገዲ ሃሰስ በለት። እቲ ፍኒስትራ ቬትሮ እኮ እንተነበረ ግን ሓጺን እውን ነይርዎ እዩ። ንሳቶም ኣብቲ ሳሎን ኮይኖም ናበይ ይወስድዋ እዮም ዝዘራረቡ ነይሮም። ነቲ ዝተቐበሎ ዓርኩ እተን ንልዋም መደናገሪ ዝተሓስባ 10,000 ብር ሃቦ። እቲ ዓርኩ ግን ክሳብ ምሸት ጥራይ ግዜ ከም ዘለዎም ሓበሮ። ኣውቲስታ ሓሪቑ፣ "እሞ ክትነግረኒ ነይርካ" ኢሉ ኣንጸርጺሩ ተዛረቦ። "ጽቡቕ ኣለኻ፣ ግን መጀመርታ ብኣካል ተራኺብና ክንዘራረብ ደልየ።" "ኦኬ፣ ስለምንታይ ክሳብ ምሸት ጥራይ ግዜ ኣለና ትብል ኣለኻ?" "ዋና እዚ ገዛ ሎሚ ምሸት እያ ካብ ደገ ክትኣቱ። ኣነ ድማ ዋርድያ ናይዚ ገዛ ምዃነይ ትፈልጥ ኢኻ። ሕራይ፣ ኣጆኻ፣ ካብ ዋርድያ ከገላግለካ እየ። ጥራይ ካልእ ኣማራጺ ተሎ ንገረኒ። ካልእ እውን ኣብ ማእከል ኣዲስ ኣበባ ከምዚ ገዛ ብውክልና ተቐቢለ ዝሕልዎ ኣሎ። ንሱ ከማን ይሓይሽ፣ ብዙሕ ሰብ የብሉን።" "ኦኬ፣ ጽቡቕ። በል ቅሩብ ምስይ በለልና እሞ ናብኡ ንኸይድ። ኣብኡ ከለና ኸኣ ነታ ዓመኻ ንቐበላ።" ተባሂሎም ናብ ካልእ ዕላሎም ኣተዉ። ሰላም ሓፍቲ ልዋም ካብ ካናዳ ኣጋጣሚ ሓንቲ ኢትዮጵያዊት መሳርሕታ ንኣዲስ ኣበባ ትኸይድ ስለ ዝነበረት ብሓንሳብ እየን ኣዲስ ኣበባ ኣትየን። ኣብ ኤርፖርት ምስ በጽሓ ሰላም ኩሉ ጉዳያ ኣዕሊላታ ስለ ዝመጸት እታ ሰበይቲ ምስኣን ገዛ ክትከይድ ነጊራ ታክሲ ተኻርየን ንገዛ እታ ሰበይቲ ተጓዕዛ። ነዊሕ ይጓዓዛ ስለ ዝነበራ፣ "ኣንቲ ለተይ፣ ናይ ምሸት ኣበይ ድዩ ገዛኺ?" ተገሪማ ሓቲታታ። ካብቲ ከተማ ወጺአን እየን ዝጓዓዛ ነይረን። "እወ፣ ጽምው ዝበለ ክኾነለይ ኢለስ ኣብዚ ክፍሊ ሃገር እየ ገዛ ኣስሪሐ።" "ኦኬ፣ ጽቡቕ ጌርኪ። እንታይ ይበሃል ማለት እዩ እቲ ቦታ?" "እቲ ቦታ ሰንዳፋ እዩ ዝበሃል። ሓውሲ ከተማ እዩ። ክትፈትውዮ ኢኺ። እቲ ቦታ ደሓን እዩ፣ ጽምዋ እዩ።" ሰላም ንኣፍልጦ እምበር ብዙሕ ቦታ ኣይትፈልጥን እያ ነይራ። ዝኸበርኩም ሰማዕቲ፣ መበል 23 ክፋል ኣብዚ ተዛዚማ ኣላ። መበል 24 ክፋል ዓርቢ ናይ ምሸት ክትቀርበልና እያ። ክሳብ ሽዑ ኣብ ዘለናዮ ሰላም።